ብሓጺሩ ከነቕምጦ ከለና። ጽቡቓት ስርሓት ኩሉ ግዜ ብዙሕ ግዜ እዮም ዝወስዱ። ገደብ ውሱን እዩ እዩ ዝብል። Your time is limited። ለለካ ግዜ ህይወት ኣብ ህይወት ግዱብ እዩ። ን100 ዓመት ክትነብር ኣይትኽእልን፣ 50 ዓመት ክትነብር ኣይትኽእልን። ብሓጺሩ ዘለካ ናጽባሕ ህይወት። ና ህይወት ለለኒ ትርጓመ ሰብ እንድየ፣ ግን ሃም ሰብ ይፈላለ ኢለ ይሓስብ። ምናልባት ቱ ኣነ ለህይወት ለህቦ ትርጓመ። ሰላም ሰላም፣ ከመይ ትጸንሑ ክቡራትን ፍቱዋትን ተኸታተልቲ ሳሚ ጂ ኢንሳይት? ሳሚ ጂ ኢንሳይት ምስ ዋንስ ፒክቸርስ ብምትሕብባር ናባኹም ዘብለሉ ምድላው ሳሚ ጂ ኢንሳይት ወይ ድማ ፍኖተ ልባዊ ሓድሽ ሓሳብ፣ ሓድሽ ኣመለኻኽታ ንፈጥረሉ፣ መናእሰይ ነንቅሐሉ ፕሮግራም ሒዝና መጺእና ኣለና። ኣብ ናይ ሎማዓንቲ ምድላውና ካብ ዝኾነ መጽሓፍ ወይ ድማ ካብ ብእንግሊዝኛ ተጻሓፈ መጽሓፍ The Miracle Morning ወይ ድማ ተኣምረኛ ጉሓት ልብል መጽሓፍ፣ ሰልፍ ሴክሬት ወይ ድማ ናይ ህይወት ሚስጥር ንመሃረሉ ሓጻር ታሪክ እያ ናባኹም የከብለልኹም ደሊ። ኣባላት ሳሚ ጂ ኢንሳይት ብምዃን መዓልታዊ መነቓቕሕቲ ሓሳባት፣ መዓልታዊ መነቓቕሕቲ ሞቲቬሽናል ዝኾኑ ስቶሪስ ክትረኽብሉ ትኽእሉ ፕላትፎርም እዩ ሳሚ ጂ ኢንሳይት። ኣባላት ሳሚ ጂ ኢንሳይት ብምዃን ዝሓሸ ኣመለኻኽታ፣ ዝሓሸ መንእሰይ ስብእና ክንፈጥር ተኾይና፣ እዚ ቻናል ብምእታው ንመሓዙትኩም ሼር ትገብሩ ትኽእሉ ዝብል ሓሳብ እኒአኒ እሞ፣ ቀጥታ ናብ ናይ ሎማዓንቲ ሓሳብና ክንጸልኩም። The Miracle Morning፣ ዝኾነ መንእሰይ ኣብ ዝኾነ ህይወት ላነበረ ነይሩ። በኣጋጣሚ ኮይኑ ግን ሓደጋ የጋጥሞ እሞ፣ እቲ ሓደጋ ምስ ኣጋጠሞ ህይወቱ ኣብ መንጎ ሞትን ኣብ መንጎ ህይወትን ትጸንሕ እታ ነፍሱ ማለት እዩ። ድሕሪኡ ግን ብተኣምር ይድሕን ሰብ። ድሕሪ ምስ ደሓነ እውን ቀጥታ መጽሓፍ እዩ ዝጽሕፍ። The Miracle Morning፣ ተኣምረኛ ንግሆ፣ ተኣምረኛ ጉሓት ዝብል መጽሓፍ እዩ። ኣብቲ መጽሓፍ ላይክ ሽዱሽተ ዝኾኑ ቃላት እዩ ተርጒሙ ተጠቒሙ እቲ ስፍሕ ዝበለ መጽሓፍ ክንርኢ ተለና ማለት እዩ። እቶም ቃላት ሴቨር ዝብል ቃል እዩ፣ ኣክሮኒም ወይ ድማ ሕጽሮተ ቃል ይህብዎም ኣለዎ። S ሳይለንስ ወይ ድማ ጽሞና ዝብል ንህቦ ዝብል ትርጉም እኒአዎ። እቲ ካልኣይ ኣፈርሜሽን፣ A ማለት እዩ። ሴቨር፣ SAVERS፣ ሴቨርስ እዩ ዝብል እቲ ቃል። S means silence፣ ጽሞና። A means affirmation ወይ ድማ ኣውንታውነት፣ ዓርሰ ሓሳብ። ሳልሳይ ቪዥዋላይዜሽን፣ ኣብ ህሊናና ንስእሎ ስእሊ፣ ምስሊ ማለት እዩ። E ማለት ኤክሰርሳይዝ፣ R means ሪዲንግ፣ S means ስክራይቢንግ ማለት እዮም። እዚኦም ንሚራክል ሞርኒንግ ወይ ድማ ንሚራክል ላይፍ ከም ሚስጥር ገይሩ፣ ከም ቁልፊ ገይሩ ዝገለጾም እዮም። ኣብ ህይወትና እዚኦም ንተግብር ተኾይና ብርግጠኝነት እቲ እንደልዮ ዓወት፣ እቲ እንደልዮ ህይወት ክንረክብ ንኽእለሉ መንገዲ ስፍሕ ዝበለ እዩ። S ንብል ተለና ሳይለንስ፣ እዚኦም ንምግባር ኣብ መዓልቲ 20 ደቂቃ ጥራሕ ይለልየካ ኢሉ። ቀጥታ ካብ ምድቃስኻ ምስ ተላዓልካ ን5 ደቂቃ ጥራሕ፣ ን5 ደቂቃ ተኽኢልካ፣ ኣዝ ቢግነር፣ ኣዝ ጀማሪ ተኾንካ፣ ን5 ደቂቃ ኣብ ሳይለንስ ሙድ ወይ ድማ ኣብ ሳይለንስ ኩነታት ተኣቲኻ እዩ ዝሓሸ ልብል። እዚ ዝኾነሉ ምኽንያት ሰባት ኣብቲ ዲስተርባንስ ዝኾነ ዓለም ኢና ንነብር ኣለና። ቀጥታ ካብቲ ህራስና ተላዒልና ናብቲ ዲስተርባንስ ዓለም ምእታውና ብሜዲቴሽን ክኸውን ይኽእል፣ ብጸሎት ክኸውን ይኽእል፣ ብተመስጦ ክኸውን ይኽእል። ሓሳባትና ሰብስብ ኣቢልና ን5 ደቂቃ ጸሎት ምግባር፣ ሜዲቴት ምግባር እቲ ዋና ሚስጥር ዓወት ኢሉ ዝገለጾ እዩ። ድሕሪ እዚ ናብ ካልኣይ ኤክሰርሳይዝ ክንኸድ ከለና ኣፈርሜሽን ማለት እዩ። ኣፈርሜሽን ሚንስ ንባዕልኻ ትህቦ ኣውንታውነት ሓሳብ፣ ፖዘቲቭ ኣእምሮኻ ምምጋብ ማለት እዩ። እዚ ማለት ኣነ ክሳኸዐለ እዩ፣ ኣነ ዕዉት እየ፣ ኣነ ንዓወትን ንውጽኢታውነት እየ ተፈጢረ፣ ኣነ ፍቕሪ እየ፣ ኣነ ለጋስ እየ፣ ኣነ ጽንዓት ኣለኒ፣ ኣነ እምነት ኣለኒ፣ ኣነ ተስፋ ኣይቆርጽን ዝብሉ ሓሳባት ኣእምሮኻ ብተደጋጋሚ ናብ ምምጋብ፣ ብተደጋጋሚ ኣእምሮኻ ብኣውንታውነት ሓሳብ ምድላብ ማለት እዩ ኣፈርሜሽን ማለት። እቲ ሳልሳይ ቪዥዋላይዜሽን። እዚ ብዙሓት ሰባት ኣብ ዓለም እቶም ዓብዪ ዓወት ብርኪ በጺሖም ዘለዉ ለተገርዎ ዓብዪ ሚስጥር ዓወት እዩ። ብዙሓት ሰባት ኣብ ኣእምሮና ሳብኮንሽየስ ማይንድ ዝበሃል፣ እቲ ንቃተ ህሊናና፣ እቲ ፓወርፉል ዝበሃል፣ ክንደየናይ ንኣክል ንጥቀመሉ ልብል ኣብ ሕቶ ምልክት ነእትዎ እሞ ቪዥዋላይዜሽን ወይ ድማ ኣብ ኣእምሮና ንስእሎ ምስሊ ግን ዓብዪ ውጽኢት ከም ዘለዎ ክንርዳእ እዩ ዝግበአና። እቲ እንደልዮ ዓወት ኣብ ኣእምሮና መጀመርያ ክንስእሎ እዩ ዝግበአና። እቲ እንደልዮ ውጽኢት ህይወት መጀመርያ ኣብ ኣእምሮና ክንሪኦ ዝግበአና። እዚ ድሕሪ ንገብር ኮይና ብምንም ተኣምር ዓወት ህይወት ክንረክብ ዘይሕሰብ እዩ እሞ፣ ገዛ ቅድሚ ምህናጽና ወይ ድማ ዝኾነ ካፌ ቅድሚ ምስራሕና ኣብ ኣእምሮና ኢና ንሰርሖ። እቲ ወናብር ከመይ ኣቀማምጥኡ፣ እቲ ቲቪ በይ ሳይድ ይኾን ዝብሉ ቀጥታ ኣብ ኣእምሮና ወይ ድማ ፕላን ኢና ነውጽእ። ፋውንዴሽን፣ ብሉፕሪንት ፕላን ማለት እዩ እሞ፣ ናይ ሰባት ዓወት ድማ መጀመርያ ኣብ ኣእምሮና ክንቀርጾ ከም ዝግበአና እዩ። እቲ ቀጺሉ ዘሎ ኤክሰርሳይዝ E ማለት እዩ። ኣካላዊ ምንቅስቃስ ምግባር፣ ቀጥታ ንግሆ ተላዒልና ን5 ደቂቃ፣ ን10 ደቂቃ፣ ን20 ደቂቃ ዝኣክል ኤክሰርሳይዝ ምግባር፣ ማስልና ምንቅስቃስ ዓብዪ ትርጉም ከም ዘለዎ እዩ። እዚ ብብዙሓት መጽናዕትታትን ዝተደገፈ ርኡይ ለውጢ ለምጽእ ዘሎ እዩ። ቀጺሉ ዘሎ ሪዲንግ፣ ናብ ምንባብ ተኽእሎና ክንዕቢ ንግበአና። ኣብ መዓልቲ ተኽኢልና ንሓንቲ ምዕራፍ፣ ተለይኻልና ሓንቲ ገጽ፣ ተለይኻልና ሓንቲ ፓራግራፍ ከነንብብ ንግበአና። ኣእምሮና ብኸምኡ እዩ ክሰርሕ ዝኽእል፣ ብኸምኡ እዩ ፋንክሽን ክኾን ዝኽእል እሞ፣ እዚ ንገብር ተኾይና ኢና ኣብ ዓወት ህይወት ክንበጽሕ ንኽእል ማለት እዩ። ናብ ምንባብ ተኽእሎ ተለይሃልዩና፣ ሎሚ ብዙሓት መጽሓፍቲ ብኦድዮ ተሰኒዶም ይርከቡ እዮም እሞ፣ ኣብ ስራሕና ንኸድ ከለና፣ ናብ ትምህርቲ ቤትና ክንኸድ ከለና፣ እሶም ክንገብር ከም ዝግበና፣ እቲ ናብ መጨረሻ ስክራይቢንግ ወይ ድማ ራይቲንግ ማለት እዩ። ሓሳባትና ብጽሑፍ ምቕማጥ፣ ሓሳባትና፣ ውዕሎና፣ ፕላንና፣ ትልምታትና፣ ራእያታትና፣ ዓላማታትና ብጽሑፍ ምቕማጥ። እዚ ንገብር ተኾይና፣ እቲ እንደልዮ ዓወት ህይወት ክንረክብ ንኽእለሉ መንገዲ ኣብቲ መጽሓፍ ተገለጹ እዮም፣ The Miracle Morning ልብል መጽሓፍ ማለት እዩ። እሞ ከም ሚስጥር ዓወት ሴክሬት ኢልና ክንሪኦም ንኽእል ኢና። ሳሚ ጂ ኢንሳይት ኣብ ናይ ሎማዓንቲ ምድላውና እዚ ይመስል ነይሩ። ብሩኽ መዓልቲ ይኹነልኩም። ቻው ቻው።